ጸገምና ንደጋ አይወጻዩ ንስኮ ፈላለና ተላፈን ለናህ ማስሎ ዘመን ታይ ሰዝ አይን ፈላለን ይናስከንበል እና አይና ጀሚያና ሰዝ አይን ፈላለን ተፈላሊና ዝነበርና አካለ ነንበይኑ ሰርህ ዝነበረ አካል ንዕፎፍ ነበር አይን ፈላለን ተፈላሊና ኩልና ከሲርና ጣይና ተር ሀቢርና ተሰሪህና ጥራ ተሳሪና ተሰሪህና ጥራሂና ኩል ህወት ነበር ክልተ አካልን ተሎ ሀቢሩ ሰርህ ንዝፈትን ክልት ይሉወት ተበታጂኑ ሰርህ ንዝፈትን ከይ ክልት ይኸስር እዚ አያመ በቀሲትና ሰዝ ካብዘ ተበጊስና አይና አሽርና ሲኒት ነህ ሲኒት አብደም በፍትህ ክፍጠር ክፈራሉ ስለዚህ አብደም በፍትህ ሲኒት ክፍጠራቆ እንተላይና ንሕና ቀደም ሲኒት ንፍጠር በነፍስ ኃይል ጅምርኩ ለውጢ በነፍስ ኃይል ጅምር ስለዚህ በነፍስና ጅምር ፈቲና አክብሪለ ስለዚህ እንታና ገርማ ለሁሉ ክፋን ህብረተሰብና አብ ሐደ ክብ ጠረጴዛ አጂ ክዝት ክፈላሉ ሽግራትን እንታዩ ሀቢርና ንዘቲ ሀቢርካ ካብዝ ተፈራለ ንኹሉ ክፋል ሕብረተሰብ ከቶም ፀንተር ኣፈቲንካ ንሓንቲ ጉዳይ ብዝ ተፈላለየ መልክዕ ክጥምታት ኽእል ዕድቅ ትረክብ ንስኻ ከምቲ ተሓስቦ ጥራሕ ዘይኮነስ ካልኦት ከመይ ይርድእዎ ነዚ ጉዳይ እውን ክትፈልጥ ክትመሃር ዕድል ትረክብ ከቢድ እዩ ዘይትፋለጥ ንነዊሕ ግዜ ዘይሓባር ዘይሰርሓ ኣካል ንኣካል ዳርጋ ዘይ ኣነን ዶክተር ሳልሕን እዛ ጉዳይ እዚኣ ጥራሕ ኣራኺባትና ኣብ ንሓደ 45 ወርሒ ብቴሌኮንፈረንስ ጥራሕ ኢና ንራኸብ ነርና ዳሓድ ምስ ረኣኾ ሳዶካ ሓፂርካ ምንበር ገለ ኢለ ሕጂ ከቢድ እዩ ነሩ ኣብ ዘይትፋለጠሉ ሰዓት ጉዳይ ኣልዒልካ ክትዛርብ ክትደመኸለካ ንሱ ብሓደ እዩ ጥሙቶ ንስኻ ብሓደ ትጠሙቶ ትጨቃጨቀ ኣነ ትዝከረኒ ሓደ መዓንቲ ኣብቲ ዘተ ኮፊና ክንዕሽግር ኣምፂናስ እዛ ሽግር እዚኣ እንታይ እያ ከመይ ትፍታሕ እናበና ክንገልፅ ክንዘለ ከለና ንዶክተር ሳልሕ ሓወይ ኣኮርዮ በጋጣሚ ኣቦ መንበር ስለዝነበርኩ በብሓደ ርኢቶ ሃቡ ብሎም ነረ ሂቡና ርኢቶ ኣይተቐበልናዮም ኩሉና ፍታሕ ኮይና ኣይትሰማዓትና ዝሓር ተመሊሰ ንስኻ ተዛረብ ንስበልኩ ኣይዛረብን ኢሉ ክትዛረብ ኢኻ ኣብ መፅሓ ዘለካ ክትዛረብ ኢኻ ተዛረብ ኣይዛረብን ኢሉ እንታይ እንዮም ኣነ ኣቶም ሰባት እዚ ሰብዚ ገለ ቅንዕና ናቶ በር ከምዚ ኢሉ ኣይምኮረየ ስለዚ መዓልቲ ሞ ንሕልፋ ካብ መዓልቲ ተዳሊኻ እስኻስ ሓቂ ገለ ኣለካ ግን ከተረዳእና ይከኣልካ ከተረዳእና ስለዘይከኣልካ ንሕና ክንቅበለካ ይከኣልና ስለዚ ሎሞ ንፈላለ ሓሪቕካ ኣለካ ካብ መዓልቲ ግን ናይ ንገጥፋካ ኢና መፅኻ ክትግን ክትገልፃ ክትገል ኣለካ ኢና ንሓ ብድሕሪኣ ዘላ ሰንበት ምስ መፅእ ግን ኣረዲኡና ነዚ ረዲካ ነርካ እዚኣ ተቐቢልና ካለና ያ ብድሕሪ ርኮይና ምፅማም የድሊ ክብል የደሊ ሓቢርካ ክትሰርሕ እንተ ኮይንካ ኣብ በበይኑ ባክግራውንድ ዘነበረካ ኣብ በበይኑ ዝተፈላለየ ነገራት ዘለካ ምፅማም ምፅውዋር ብጣዕሚ ኣገዳሲ ምኳኑ ስለዚ ትንሕና ዝሓለፍናዮ ናይ ሓደ ዓመትን ኣርባዕተ ወርሕን ሎሚ ውፅኢት ራሒብና ናብ ህዝብና ንቐርብ ኣለና እዚ ንብል ኣለና እቲ ኮቢልና ንክንሓልፍ ግን እንዳተባኣስና እንዳ ኩሉ ዓይነት ኣጋጢሙና እዩ ግን እታ ቀንዲ መሳርሒትና ዝነበረት እንታይ ናይ ግድነት ተሳኒና ክንሰርሕ ክንክእል ኣለና ክንፀዋወር ክንክእል ኣለና ስለዝበልና ግን ናብ ውፅኢት በፂሕና ነዚ ኣይና ንዓኻትኩም ከነካፍለኩም ብሎም መዓልቲ መፂና ዘለና ማለት እዩ ኣብዚ ገዛ ሒዝኩም እንትኾኑ ክልተ ነገራት እዩ ስለዚ ተሳናና ቁም ነገር ሰሪሕና ንህዝብን ንሃገርን ይጠቅም ኢልና ዝሓስብናዮ ከነውፅእ ኢልና ኣብ ዓመትን ኣርባዕተ ስኒት ጥራሕ እዩ ውፅኢት ዘለዎ ተኻልኣይቲ ከንታይ ምፅውዋር ጥራሕ እዩ ኣነ ዝበልኩዎ ኩሉና ኮ ከይተረዳእና ከይፈለጥና ንኣሽቱ እስያስ ኢና ተቐየርና እዚኣ ክንልውጣ ክንክእላ እዚአ ነ ከይመሃልኩም ሓያል ሞደሬተር እዚ ኣኪሎ ከይበለት ንኸላ ስኒት ስታዲ ግሩ
أبزحمتنا راح تورحن إنتي شريحنا نتركها تجتني ما تروح بنا لحد زبادة الدم إنتي نحن بنفدينا نحن اليوم بتعاوصي خم تعالستي كله تعالسي قعود إنت لعبي عشان هسلم تعب تجيبوا ليش عوضي سلم تعب ما عزيز بنا يعني سلم بس كده نبجسينا كم حدش الجمل كم حدش جمل في الناس عشان كل جزيء ما بجسد معلقون خنات أنا تسير ما يعني نفتشينا بحوار صرحنا يعني سلازي ما بقسنا يكأسنا نتاك خونا اللوينا أو سينا يمعنا سلاسا حموشان عن قطعة عاد إريترا خبر المسالنا إذا كسامي كرقيت وقالو خبر المسالنا إريترا بقاني كم للاسينا مكالي الزلالة كنت نزيع أي تفعل عليكاني كنت تفعل عليكاني بحمي نزيع مسالت أنا نتعينا جيرنا تفعل علينا لنا نزبت ست اندات وعنا I'm not going to be able to do it. أثناء دوكمنتين كل التلوانة نهزونها عبرتنا يعني لنا. أتاح هذا الجبر نانته كنا تاتنا هاجرنا هالجنبنا. المحيط كل جزيء أبسط محيط أثناء الحين أنا سرعة مبومبومون يرنا. حجيجن السرعة تصفودك. المحيط أثناء جزيء حتى تطرح. صباح نوقع هاجرنا هالجنبنا. صوبو جرنا السرعة تصفودبومبومون تحينا. بتم عدم لحاوي ملك عتاد. قبلات خود ملك عتاد نسرعة زي لومي بخوب خنجرمون بخوب خنراد أنت خيرنا صباح نكون تعبنا مش حزن يا خالي لازم إحنا من السلطة منكسي مو بيروح لك عهم خونا خفلت خانة أو أنا هم حاش خلنا كل عقول في خلنا لنا نزل زمل كثاني عميتنا لنا سانسيتي لو تي حكم سنة إذا لكم عوتينا بابي إذن كينا قبلات عنوت إذن نحن بعرف إذا قبلنا لو متسانينا تعلمت مسمات قد عشرة بزده خلنا نقول كل باسيل لازم حكم خير هو مثلا نلوط بعرف إذا خير قبلة انتهى فهم زلوا تام سلعة جد مدرب قبل نحاول مرارا لنا توقع من عندنا لازم أربعة دوكمنتات أو سينا لنا ما بتحتاج تزود أنا بإنجليزي حجنا عربي ما بتقولين عند ترجمة يعني خير لنا حصلتنا يمكن زمان لنا أمي حتى أب ناقم بالحوار حتى تينا سلذي أبر بعد رقم قتات أنت لقتو جيم بنحنا نتاعنا جيمنا نحنا تلحي فرنا عند المهورات نحنا تلحي فرنا إلى تاتين ناسنا نفسنا نأمن قارؤت كابنا زحاشة إلى تاتين لبامات نعلو سلذي بنا إذا نحنا زت معنايو نخبرنا وضعي نخلت تمية زخون سبت عندنا قوم بمو عندكينا قبعتهم كأني قبرنا سركنا نتزرخبنا يا جيمنا خاكم أروحوا كتير عبيو خاني وانا ناي بوليتيكا ناي هاجرنا مزعي هيوتو زوسل حزب سلزقونينا اب بي ايريا ناي حزب كونفرنس جيرنا نحزب خاخم زت جيرنا نحنا زدارنا ازي قطم قطم عبيت المهورات انت واحد از رخمنا يا برمت ازي مسخاخ انت توسل مسخاخ وصلنا او قلنا سلز رخمنا كله ام حاجنا أما عرارينا حجي سنة أربعة سنوات عقلنا يعني نبني سنة أربعة سنوات نخلو دم بفتحي قبيلنا وتسألنا حجي نبرتكم كونين نمو تركونا عينا نبرتكم هل حجي ده نبرتكم رأيون تم حشون نقدر تبي أم حشون زغدا لم تنط ملؤل زم عبر تلا تم عملون أم ود أتاجن نخلنا دم بفتح زلنا أبيه يلنا بزيد درس حلو أم عقل زارب حد مرد أتخلونا حد نت مناسي نتحسس واحد نجيب بقوم نت بقى أتحسس وأنا حد قوم مثلا إذا سنة ذات زعم نت مثلا سلاز قدر قوم نابينا نابي بنتي نت مثلا أتانا يمود أتا لو من رجع مثلا إحنا زمان سياسة جاتو بقام أنجليزي يوم زيادة خلود تقولي نعم نخلوكم بس سنة ذات منامو بمقدر تكون جاتكم لازم أبذلوا من إنسان خبز ورسو خبز نقاني Thank you, Mr.
Thank God, Doctor. You ready? Oh, the whole introduction. It was supposed to be 5 minutes. I'll give you 20 minutes. Okay? Go ahead. Sanga? Yes. No, not Sanga. عبت مزنا عتنا صباح مقول أو تمس ما تسي خين فعلان يعني لو يتفعل خن فعل باي زوين بتعلم زح سر نازل مبلي سر من تين تفعل لي نازل أنا نحن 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 أمور أتى مسرع أنا يدي مساعة أنا خن هم بس مسفتنا توشتي أنت أخوي نسأل هنا بعلى ما سريت أنا تفعل لي نحن نحن على ما سريت تتقم يا فلان يا تنان يا قل تمكرتي يقدر من يقدر تحيح مع منفس مسنا سلسلة صنحي بك حاوي حاوي بحر في ساعينا يعني كنت حق أول في الجمر لكن بقليله لا تعالى وصلت بتصلش كنا بقليله أبز خدنا يا بوتاتات كأني نو كلنا بحنسا تا كلنا بحبار كينو إريتريان كليات من كتب ناي كلنا بحبار كينا أنزلت لنا إنا أب أبيرة أكينا لك حمز نوعي رمز مسرينا أب بتحلف السنبات أب طلنت حينا يعني لك حمد زمسر إنا لومينا بشات المتع لنا لك نظام زحرفو لنا سلازل هزبنا فقر اللوو بعد باس هريتم تفعل عليك هريتم سلازل لومي تقوال مخينو كلنا نتحاوس علينا تبو إذي لومينا الإيوز لنا نتحاوس كن لو تمسمتك كي نفعل عليك كلهم توم حقروا حتو تازبهر تلك أفتن تازبهر مخفر حلصانهم نعم كي ترفي أبتري بزاعتنا نفتحهم فتين لنا صباح نكو متان كي نفعلنا صباح نكو كي نفعلنا لو من أبتري بزاع خوفنا نفتح حيو حتونا أوراجاتات بأوراجات تودو والكسرات هنلونا حتوناتو من تاي فتحاودي فتحاوي كنا نحن ملكعي فتحي إتا حتو فتحاوي دي إتا فتحي لا تقرب دلقي فتحاوي دي زين رحي نتنا بمتصر فتحينا مريو بمتصر مسلم بمتصر فتحينا سلازي بوغرنا كلنا تسوى معنا ناي أوراجة حتو تفتحي ناي همانيوت حتو تفتحي ناي بهير حتو تفتحي ناي قلبة حتو تفتحي ناي ملت حتو تفقد تفتحي ناي معري من مقرح سلطان من بسي تفتحي معري سلطان معري معبالي من رقاص معري معبالي زبيبون أدرس جميع لنا إذا رح زيكونا كن عنتوي حاونا تبقتي قلت نيرو أب إريترا بزح مقحس سبع أوز مسل تفتشي مسل زلو أتعلوتو مسلوطة كم حادة فتح حاجة جميرة أنت رأزي حاسبنا حنا مفدايك متين أتحيرا مفدايك تعني نحاقر أن هزمن قطف أترحي سلازي بجاكاتو محداد نايتخلو قبل هندستن أتكبرتن زمبول نبحقي يقولو اتخار اذن حالو كوشينا عرقين تفتئو ببحلنا اقوابنا اتمنى بستطيع يكونس نتعى كوميشي ناي عرق مسرح تخايلو قم كل حق اخوات الخلال كل حق اخوات الخلال قابا جميركو قاب سالح جميرو انا نوزلنا قاباكم كلنا ابتا زبدل زبدل ابتا كوميشي خيلو كل حق اخنازز خلال محرس كرتب انتنا خيلو توجه سلازي تنا أربعة سنوات رأيون نبرتكم قوون نبرتكم إن حزبين نحن يكونن بدخليه خارج إنت عم زلوا the devil is on the detail شوفوا تعبت عبيت نجرس ترادات إننا دك أتنجرت صباح مفخا خيف على لينا نزبر تاني حجي أبسان ساي وعزنا ناي policy statements أقدست بحاول نتبتعتنو نعم مدق أون سلازديو وانا امدق اقصى خين فعلا متان اندا ترادا انا من كيت كنت صنح متان نعقوك مزرعه كنقبل نبقس علينا طلبنا خباهم تاي دغفهم حتى انا وزحات عبيتن كيلاتاتنا بزلوكم دغفونا كي دغفكمنا زتمالئن صفوفن نظر كنت صرح حين مدين معنا اموت اتا اذا نبرت نبرتكم نبرت حزب راحيتكم نحنا سريحنا اعزائنا نهزب اركاتينا كم زفوت وجيرنا كم زوسن جيرنا
نحزب نبلت نقبر سلاز وخلا أبزيع نظام كوميني تنحطو بنا أبزيع عبيتنك إلاكاتن فلاقاتن عمكم نتن قبل ذلنا تعري زعرنا يكون لنا سلاز وخلا قتل حقا بوزنا قاني نبلا سلاز وخلا ناي مأتويت أبزيع عطوة ناكا قلدي تلتة يتم قلت كي راح نزعر المنزل نازل لنا عرقستي ناكا يمكن عطمة تاري سنيكم سلاز سمعكمني مستقبل Sengal wadai, dua lele kalau kerja Sengal, jitu wadai entah berani. Hari kau ni Sengal lagi ni berani. Well, how tall is it? It's taller than me berani. Wadai 6'2", you know. So hari aku nak, yeah, he's taller ini. Don't worry. Bodyguard. No, in serious note. سبون يا رجل الصبر أن هو كنت على ريفنج كن قدر يرنان ده رح يجيب إنترا ولا سياس فينا ت ت من زم الزعزع يقول له إذا تحيز ناوي أفرد بيت كنا قربينا أن we gonna give him the lousiest lawyer نحن public defendant نحن so the revenge كن قدر يرنان كم تزوج له ترى حوالي سنة قال بفردي بحكمه قونا لو تعدي And that's what we want to change the sea, change revenge you want to. Revenge you will do, revenge you both have to do. Cycle like revenge, you are kirk in the land. Thank you. And that's all. Thank you. Thank you. Jumlah, alright. Baru ke jumlah ini. Azab hujan zat arwah dari nasib dan antaya. Mana? Azab hujan zat arwah hujan dan antaya. Mana? Zin falat zinabarnya. Zatfalalai falat naik Eritrea. Abu zatfalalai udubat sana. Zatfalalai dihrabai tas zinabarnya. Nukis khabir nabhas anisrah nubur kender khalana. خط زغات منا بدوفاتات لذي خغات منا زغر زنبل بدوفاتات كمي غيرنا سيغيرنا يوم مسخاتكم حبريتهم بالروات لنا انتين تتقيمنا انتين لنا سلسلتقمنا هنا نزي سيغيرنا حبيرنا سرحنا وطئت حزنا وطئنا سلسل اريترا وقع اقول حجيك تحبا برانا ازي متحبا برزي قد اعلمنا جو حزق خول امود اتاها وطئت حزن وطئ خبرنا تاريخ مهاريز، خبرنا إحنا تمهارناش، كنا كافرين يعني. Next slide. أوكي. هلا، إحنا تاينا من جبر فتينا، مجبر تحصلنا رودمان. مريح مريح من ذلك الوكال مو قابي جميلة نبي خيدي نزول خلاص تعبنا ميت انتهى نزل دكتاتنا وسرعة مسحر مسبرنا أبز دكتاتنا وسرعة نمسحر أبز قبر كارشي كنا الجمهور نزلنا قديس انتهى مش كنا عوتنا نزل سرعة زخم عوت رينا كن سعرنا نبل تلاقينا انتهى تا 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 قدر واحد تا قدر واحد
ንሳ እንተ ደኣ ክትረኽባ ዘይክንኢልካ ከም ናይ ቀደምካ ዓገልግል ተሓትኮን ብወገና እንታይ ና ኣለና ናሽናል ሃርሞኒ ሃገራዊ ሲኒት ከምዚ ሕጂ ዘለኹማ ክንሳነ ክንክእል ኣለና ኣብ ዝተፈላለየ ክጥርነፍ ትኽእል ኢኻ ዝተፈላለየ እምነታት ክህልወካ ይኽእል እዩ ንሃገራዊ ሲኒት ግን ሓቢርካ ዘይተሰርሐሉ ምክንያት የለን ናፅነትካ ሓሊኻ ሓቢርካ ዘይተሰርሓሉ ምክንያት የለን ትብል እያ ንዓና ዝተጠቐምና ኣለና ኣብታ ናይ ሲኒት ጉጅለ ኣባላት ናይ ፖለቲካዊ ሰልፍ ኣለዉ ኣባላት ናይ ሲቪካዊ ማሕበር ኣለዉ ምንም ከዓ ዘይተጠርነፉ ኣካላት ኣለዉ ግን ኩሉና ክንሰርሐ እዩ ስለዚ ካብዚ ክንምሃር ኢለ ሃገራዊ ሲኒት ንሃገራዊ ሲኒት ዓብ ቦታ እንተያሂርካ ሃገራዊ ሲኒት ቀንዲ ረቋሒ ናይ ለውጢ ንምምፃ እዩ እንተደኢልካ ስለዚ ኣብኣ እንተ ደኣ ሰሪሕኻ ለውጢ ከተምፅእ ከም ትኽእል ኣይንጠራጠርን እዩ ስለዚ ንዓኣት ምልከት መፅናዕቲ ኣዳሊና ኣለና ከመይ ገይሩ ተበታቲኑ ዘሎ ደመ ፍትሒ ከመይ ገይሩ ኣብ ሓደ ተጠሪፉ ናጥዕነቱ ሓልዩ ንኣብነት ፖለቲካዊ ውድባት ኣለዋ ይሃልዋ ፀገም ኣይኮነ ንዕር ብከተማታት ዝተወደበሎ ፅቡቅ ብካልእ ዓይነት ጠናፌታት ዝኸይድ ተሎ ከዓ ኣይንፀባ እዩ ኣብ መወዳእታ እንታይ ና ንብል ግን ኩሉና ንሓደ ዕላማ ኢና ንሰርሕ ዘለና ምናልባሽ ዓቕመይ ኣብዚኣየ ዝያዳ ክበርክት ዝኽእል ኢሉ ኣብታ ጠናፌት ያ ከይልክዎም ንኣብነት ኣብ ሜዳ ሒዞም ዝሰርሑ ሰባት ኣለዉ ክእለቶምን ብቕዓቶምን ንሱ ስለ ዝኾነ ኣብኣ የመርኩት ኣለዉ ፅቡቅ ስለዚ ኣይጨምሩ ኣነ ከምኣ ክኽእላይ ክእልኒ እወ ኣነ ክገብራ ዝኽእል ከምዚ እዛ ናተይ ከዓ ፅቡቕት እያ ኣብዚ ናትና መስርሕ እንታይ ነይሩ ብጀካ ንመሰል ዝምልከት ብጀካ ንመሰል ንመሰል ወዲ ሰብ ዝምልከት ኣብ ዋጋ ዕዳጋ ይንኣትን ኢና ብጀካ መሰል ግን ብድሕሪኡ እዚ ፅቡቅ እዚ ሕማቅ ዝበሃል ነገር የለ ተራዳዲእካ ጥሪሕካ ክትፈትሖ ትኽእል ኢልና ኢና ማኣምን ነርና ስለዚ ንክንረኣዳ ንደጋግሞ ካልኣይ ሳርሳይ መዓልቲ ገለ ንኸይድ ብዝተካእለ መጠን ኮንሰንሰስ ኩሉና ተሓባቢርና ሓቢርና ክንወፅእ ኣጋጣሚ ኮይኑ እንተዘይተካእለ ኸ ወላሓ ፀገም የለ መን እዩ ናተይ ሓሳባት ጥራሕያ ቅንዕቲ ዝበለ ኣብ መሰል እንተኮይኑ ከምኡ ዝበሃል የለን መሰል ናይ ደቂ ሰብ ክትረግፅ ኣይትኽእል ኢና ካብ ኩሉ ሕቶታት ግን ሃገራዊ ሕቶታት ናይ ምርጫ ሕቶ እዚኣ ተሓይሽ እዚኣ ተሓይሽ ካ ስለዚ ናተያ ፅቡቅቲ ኣይትበል እዚኣ ያ ነራታ ሓንቲ ንዓና ክትዕውተና ዝኽኣለ ኣብዚ እንታይ ና እንታይ ና ተጠቂምና ንሕና ኣብ መጨረሽታ እንተ ክትረሃዳ ተይክኢልካ መብዛሕትኦም ዝተቐበሉ ሓሳባት እዚኣ ውሕደት ዝተቐበሉ ሓሳባት ከዓ እዚኣ ኢና ጥራሕ ኢና ማቕመታ ካብ ዝገርመኩም ኮምስ ሓንቲ እያ ከንተ ጥራሕና ጋፅውና ዕድል እንተሂብካዮ መዓልቲ እንተሂብካዮ ዝተፈላለዩ እቶታት ፅንዕና እንተዳልዩካ ኣብ ሓደ ዘይትመፀሉ ምክንያት እዩ ስለዚ ንሕና ከምኡ ኢና ክንፍት ንፈትና ስለዚ ካብዚኣ ካብዛናትና ትምህርቲ ትምሃሮዋ እንታይ ኣነ ዝወልክዋ ኣነ ዝሓስባ ጥራሕ እያ ቅንዕቲ ዝብል ንእሽተይ እስያስ ስለዚ ናትካ ሓወይ ፅቡቅት ክትኾን ትኽእል ኣረዳኣኒ ኣነ ከረዳኣካ ኢልካ ኣብ መወዳእታ ተረዳድእካ ምናልባሽ ፍልሊ ተጋጢሙ እዚኣ ናይ ብዙሓት ርእቶ እዚኣ ናይ ውሕዳት ርእቶ ናብ ህዝቢ ቀሪብካ ህዝቢ ዳሓር ወሳኒ ይኸውን ስለዚ ነዛ ትምልከት ካ እንታይና ጌርመን ኩሉ ደንበ ፍትሒ ኩሉ ጠርናፈታት ኣብ ሓደ ፅላል ኮይኑ ግን ክዓይ ክኽእል ኣለዎ ትብል መፅናዕት ላትና በብከቶም ዝተወደበ ንሕና ጠርናፈት ቀሒኖም ዘለ ብዝኣመነሉ መንገዲ ይጠርንፍ ፖለቲካዊ ውድባት ንፅባሕኮ ክድልያናዮ ከም ፖለቲካዊ ውድባት ምናልባሽ ድኹማት እየ ንብለን እንትርአ ኮይና እንታይ ከማልኣለዎን ንዕአን ጥራሕ ንሓግዝን ኩሉ ሰፅባሕንኮ እቶም ፖለቲካዊ ውድባት ሓያላት ኮይነን ዴሞክራሲ ኣብ ምህናፅ ኣብ ሃገርና ኣበርክቶ ክገብራ ስለ ዘለዎን ዓይነን ፀገር ግን ጉድለትን ንንገረን ንሓግዘን ነማልኣየን ነተባብዓየን ኤምፓወር ምግባር እተን ናይ ሜድያ ትካላት ንሪአን ዘለና ሎሚ ግን ነናትና ርእቶ ክህልወና ክእልኮን ድኹማት እየን ዘለዋ ዝብል ክህሉ ይኽእል ኮን ኣይፅረፍን እንታይ ና ክንገብር ዘለና ሓቢርና ከመይ ገይረን ንሕይላ ፅባሕንኮ ከመይ ገይረን ዋሕስ ናይ ዴሞክራሲ ይኮና ንሰብ ፈሽለን እንድሕር ኣቲና ከም ዘለዎ ድኹማት ኮይነን እንድሕር ኣቲና ናትና ድኽመት ኢልና ክንቅበሎ ክንክእል ኣለና ኢና ዘለና ስለዚ ኩሉ ጥርናፈታት ናትና ኤርትራዊ ጥርናፈ እዩ ግን ሓቢሩ ክሰርሕ ዘይክእለሉ ምክንያት ግን የለን ጥራሕና ክንብል ዘለና ናፅነትና ሓሊና ተሰማሚዕና ግን ተሳኒና ክንሰርሕ ንክእል ኣለና መፅናዕት ላ እታ ካልኣይቲ
እቲ ካልእ እንታይ እዩ ኩሉ ግዜ ሓቢርና ክንሰርሕ ኢና ስኒት ንደሊ ኣለና ተሳኒና ክንከይድ ክንክእል ኣለና ከምዚ ስሎጋን ኮያ ጭርሖ ኮያ እታ ጭርሖ ኣባይታ ክትግብራ እንተኮይንካ ዶ ኣባይታ ክውንነት ኣሎ ነቲ ኣባይታ ዘሎ ክውንነት ክትቅበል እንተኣ ዘይክኢልካ ብኣፍካ ጥሕካ ትደልያ ዘለካካ ስኒት ስለዚ ተሳኒና ሓቢርና ክንሰርሕ ኢና ትብል እንተኣ ኮይንካ እቲ ኣባይታ ዘሎ ሓቂ ክትቅበሎ ክትክእል ኣለካ መጀመርያ ክትሰነ እንተኣ ኮይንካ እቲ ኣባይታ ዘሎ ሓቂ ተቐበሎ ኣባይታ ዘሎ ሓቂ ከንታይ እዩ ኤሪትራ እዚኣ ዳይቨርሲቲ ኣብ ኤሪትራ ብዙሕነት ፈዚና ፀሊእና ፈዚና ዘምፀናዮ ፀሊእና ክንገጥፎ ዘይንኽእል ኤሪትራ ዚ ብዙሕነት ኣሎ ስለዚ እዚ ብዙሕነት እዚ ናይ ኤሪትራ ክንቅበሎ ክንክእል ኣለና ውህብ እዩ እዚ ብዙሕነት እዚ ብዙሕነት ኣብ ኤሪትራ ዘሎ ፀጋድ ይመልከብ ንገሊኦም ክመልገም ገይሮም ዝጥምቶ ኣሎ ገሊኦም ፀጋ እዩ መን ይልቃዕ ዘሎ ክልኦም ክልኦም ንበልኩኣነ ስለምንታይ ተልዕልኩምኒ ነዚ ፍልልያት እዚ ነዚ ፍልልያት ዘጋጥመና ዘሎ ፍልልያት ናይ ብዙሕነት ንብሎ ዘለና ነዚ ፍልልያት ንብሎ ዘለና ከመይ ጌርካ ተመሓድሮ ነቲ ፍልሊ እዩ ነቲ ፍልሊ ብስልጡንን ምዕቡሉን ኣገባብ ጌርካ ክተመሓድሮ እንተደኣ ክኢልካ ፀጋ እዩ ፀጋ እዩ መልክዕ ሓይሊ እዩ ነቲ ፍሉይነተን ንዕሙ ብስልጡንን ምዕቡሉን ኣገባብ ጌርካ ከተመሓድሮ ምኽኣል ተስኢልካ ግን እንታይ እዩ መርገን እዩ ክትበኣስ ክትጨቃጨቅ ክትጠፋፋእ ጥራሕካ ትውዕል ማለት እዩ ስለዚ ኣብኢትና እዩ ዘብ እዚኣ ኢና ንሕና ክንገብራ ፈቲና ስለዚ እታ ንሕና ዝተምሃርና እንታይ ብዙሕነት ከም ዘሎ ኣሚንና ኣብታ ናትና ናይ መፅናዕቲ ኮሚቴ ብዝተካእለ መጠን ንኩሉ ክፋል ሕብረተሰብና ከም ዝሓቁፍ ጌርና ክንሰርሕ ፈቲና ኣብታ ጉጅለ እዚኣ ዘይተሓቁፈ እንተደኣ ኣሎ ኮይኑ ኣብታ ጉጅለ እዚኣ ዘይተሓቁፈ እንተደኣ ስለዚ እንታይ ና ክንገብር ፈቲና ብዝተካእለ መጠን ንኩሉ ክንሓቁፍ ክንክእል ኣለና ምክንያቱ ናይ ሃይማኖት ፍልልያት ኣለና ደረጃ ናይ ሃብታምን ድኻን ፍልልያ ኣለና ናይ ፆታ ፍልልያ ኣለና ናይ ዕድመ ፍልልያ ኣለና ናይ ብሄር ፍልልያ ኣለና ናይ ባህሊ ፍልልያ ኣለና እዞም ኩሎም ፍልልያት ኣብ ኤሪትራ ውህባት እዮም ክንቅበሎም ጥራሕ ዘለና ናትማዮም ኢና ንቅበሎም እዞም ፍልልያት እዚኦም ክፈጥርዎ ዝኽእሉ ናይ ኣተሓሳስባ ፍልልያት ኣሎ ዶ ናይ ግድን ነቲ ናይ ኣተሓሳስባ ፍልሊ ኣብ ጠረጴዛ ኮፊልካ ክትክቦ ዘለ እዚኣ ኢና ንሕና ተማሂርና እዚኣ ክንሰርሕ ስለ ዝኽኣልና ከኣል ከይተፋኣስና ሓደ ሰብ ዳርጋ ክስታይ ከይኮነና ሓቢርና ክንውድብ ኔክስት ስላይድ እታ ፍልልያት ስኒት እንዲና ንብል ዘለና ክንሳነ ንደልለና ንብለና ኤርትራውያን ተዘይተሳኒና ኣይንዕወትን ኢና እንዲያ ንፅያ ምሽ ክንሳነ ከዓኒ ፍልሊ ከ ማዓት ኣለና ናይ ደረጃ ትምህርቲ ናይ ሃይማኖት ናይ ኩሉ ፍልልያት ኣለና ኮፊና ጥራሒና ክነመሓድሮ ዘለና ስልጡኖ ምዕብል ዝበሃል እንታይ እዩ ኣብ ጠረጴዛ ኮፍ ኢልካ ጥራሕ ኣነ ይፈልጠልካየ ከምዚ ጥራሕ ክኸውን ዘለዎ ዓይንባይ ንስኻ እንታይ ትደሊ ስለምንታይ እዚኣ ስለምንታይ እዚኣ ከምዚ ክትኸውን እዮ እንዳበልካ ኣብ ጠረጴዛ ጥራሕ ኣኽብሮ ነቲ ሓደ ሓውካ ከኽብረካ እዩ ንስኻ ስለዚ እታ ካልኣይቲ ከዓ እንታይ እያ ኤሪትራሲ ከም ሓደ ኣካል ጌርና ንቃያ ኩሉ ግዜ እቲ ፀገምና ስኒት ዘይፍጠር ምክንያት እንታይ እዩ ንኩሉና እንደ ዝብል ዘለኹ ንስኻ ንኣካልካ እታ ንሓንቲ ወይ ምሽ ፍልልያት ኢለኹ ዳይቨርሲቲ ንብለና ምሽና ነታ ዳይቨርሲቲ ንሓንቲ ወሲድካ ወይ ሃይማኖት ትኸውን ወይ ፆታ ትኸውን ወይ ብሄር ትኸውን ኣነ ንበይ ናይ ብሄር እታ ብሄርካ ጥራሕ ንበይንኻ ሒዝካ እንተ ደኣ ንዓኣ ከመይ ገይረ ምስ ኤርትራ ከዛምዳ ይኽእል ኢልካ ተሓስብ ኮይንካ ኣይትመፀልካ ለ ስለዚ ልክዕ እንታይ ክንሓስብ ክንክእል ኣለና ንሕና ኤርትራውያን ኢና ኤርትራውያን እንተኮይና ኣብነት ክበኩም ከም ሰብ ሞ ጌርኩም ውሰዱኒ
እዚ ናይ ብላድ ሲስተም ኣለኒ ዎ ደም ይዘውራል ኣብ ነፍሰ ናይ ነርቭ ሲስተም ኣለኒ ናይ ገለ ሲስተም ኣለኒ ኣብ ሰውነተይ ክንደ ሲስተም ሳሎ እቶም ክንዳታት ክነበሩ ሕጂ ኣነ ከምሰብ ኮይነ ክኸይድ ተኮይነ እቶም ኩለን ሲስተም ክህልዎ ክኽእል ኣለ ኣይኮነን ስለዚ እዞም ኩለን ሲስተምስ ዓንተ ዩ ዝበልናይ እቲ ብዙሕነት ናይ ኤሪትራ ነፂልካ ኣይተውፃዮ ንዕኡ ነፂልካ ኤሪትራ ክትርኢ እንተ ፈቲንካ ኣይመፀልካ ኣብኡ ይፀገምና ሃይማኖት እንተልዩንሲ በቲ ሃይማኖተይ ንበይና ኣውፅኤ ኣብ ኤሪትራ ፈለ ንዓ ከም ማሓድራ ንተ ፈቲነ ሲኒት ኣይደልን እየ ዘሎ ሲኒት ዝደሊ እንተኮይነ እቲ ሃይማኖት ኩሎም ሃይማኖታት ዝተፈላለዩ ኣለዉ ከምኣቶም ኣነ ክኣፍለኒ ኣለኒ ስለዚ ሃይማኖተይ ጥራሕ ከመይ ገና ትኽበር ኣብቲ ውሽጢ ኤሪትራ ናይ ሕቶ ብሄር ናይ ሕቶ ቋንቋ ናይ ሕቶ ገል ኩሉ ተኣሳሲሉ ዝኸይድ ከምዚ ኣፍንጫ እንተሃሊምካ ዓይኒ ውሽጢ ነብዕ ገለ ንብላ ተኣሳሲሉ ዝኸይድ ስለዚ ፈላለዩና ክንሪኦ ኣይንፈትር ፈላለዩና ክንሪኦ ክፍትን ከለና ጥራሕ ፀገም ዝፈትረና ስለዚ ንሕና ኤሪትራውያን ኩሉ ናትና እዩ ሕቶ ብሄር ሕቶ ቋንቋ ሕቶ ገለ ሕቶ ናይ ሃበ ኩሉ ሕቶታት ናተይ እዩ ልካ ክትብገስ ክትክእል ኣለ ብዙሕ ግዜ ዶክተር ሳልሕ ዝገልፃሎ ሓደ እዋን ኣብቲ ንሕና ዝነበርናዮ ኣብቲ ዲስካሽን ሕቶ ጀበርቲ ትበሃል መፅ ሽንታይ ና ሕቶ ጀበርቲ ናይ ጀበርቲ ይኩነት ሕቶ ጀበርቲ ናይ ኩሉ ኤሪትራዊ ሕቶ ጌርና ክንጥምታን ተፈቲና ጥሕያ መርሲ ክንረክበላ ንኽእል ዝክረ ምክንያቱ ሕቶ ጀበርቲ ናይ ጀበርቲ ጥሕ እንተደኣ ጌርካያ ከምቲ ዓንተ ይበሩ ክንኮይ ሓደ ኣካል ናይ ኤሪትራ ኣውፂኢኻ ንዕቁት ንበይኑ ክጥሙቶ ትፍትና ኣ ሕጂ እንታይ ና ክንገብር ፈቲና ጀበርቲ እንታይ ንብሉ ዘሎ ብጀበርቲ ክንፅዋዕ ኢ እሞ ናይ መሰል ሕቶ ደ ናይ መሰል ሕቶ ደ ዋላ ናይ መሰል ሕቶ ይኮነት ፍትሓዊት ደ ፍትሓዊት ኣይኮነት ብከምዚ ኢነ ኢና ክንሪኦ ንፍትር ኣብ መወዳእታ ናይ መሰል ሕቶ ኮይና ርሕና እንታይ ና ንብል ዘለና ስለምንታይ ናይ መሰል ሕቶ ኮይኑ ኣነ ሰንጋል ኣለኩ ሎሚ ሰንጋል ኢልኩም ትፅውዑኒ ፅባሕ ምኩ መሓመድ ተለውጠ ፀኒ ዶክተር ሳልሕ ማወት እዩ ዘሎ ንዓይ ክልውጠኒ መሓመድ ኮይኑ ንድሕር ጠኒሕኩ ድሓር መሓመድ ኢልኩም ፅውዕኒ ኖ ሰንጋል ኢልኩም ፅውዕኒ መሓመድ የብሎ ኣይኮንካ ኣነ ዝውስነ ብዛዕባ ነብሰ ናይ መለለት ሕቶሲ ኣነ ጥሕ ዝውስነ ሎሚ ተደለ ሰንዳል ኣለኹ ፅባሕ ካልእ ክኸውን ድሕር ስራሕ ካልእ ክኸውን መንምንኮቶ ስለዚ ኣብ ኤሪትራ ናይ መለለት ሕቶ ነቲ ውልቀ ሰብ ጥራሕ ትምልከት ወይ ድማ ነቲ ማሕበራዊ ጉጅለ ትምልከት መናዩ ሽግር ኣምፅልና እዚ ናይ ጀበርቲ ዶዚ ናይ ሓሳብካሎ ግለ ንብል ዘለና እቲ ሻዕብያ መፅኡ ኣብ መንነት እስታንዳርድ ክኸውፅ ፈት እዩ ኣብ መወዳእታ በቲ ንሱ ዘፍጥኦ ጌርና ክንቋራቀሱ ንክእል ንሕና ኤሪትራውያን ምሽዓንቲ ወይና ዳይቨርሲቲ ኣለና ኢና እቲ ኩሉና ንኩሉና ተኣስረና ዜጋ ኤሪትራውነት ስለዚ ንኤሪትራውነት ደፊኒሽን ተንድየና ንዜግነት ካብኡ ንታሕትሉ ዘሎ ግን ኣይመከተናና መንግስቲ ኣብኣቱ የብሉ ዳሕጃ ኣብኩም መንግስቲ ስለዝኣተዎ ጥራሕ እዩ እዚ ከምዚ ዓይነት ናይ ሳኹ ናይ ገለ ናይ ገለ ናይ ገለ ናይ ሓሳውታ ገለ ዝብል ኩሉ ሕቶታት እዚ ክመፅእ ዝኽኣለ ዓንተዮሽ ናይ ድኹ ጠንቅን ሳዕብን እዩ እቲ ጠንቂ እቲ መንግስቲ እዩ ኣብዘየድልዮ ክላሲፊኬሽን ክፈት እዩ ንሕና ሽዑ ኣብቲ ክላሲፊኬሽን ንሱ ዝገበሮ ጌርና ከዓ ክንመቆት ንብ ስለምንታይ ኣብ ዴሞክራሲ ሃገራት ንኤትኒሲቲ ዝብል ደፊኒሽን ሰለዎም እዩ ኣይባኣሱ ሎሚ ንሕና ኤርትራውያን ኮሚኒቲ እናምሻው ፅምፅኢና ኣለና ኣሜሪካውያን ኤርትራውያን ኮሚኒቲ ምዃንኩምሲ ሓደ ቋንቋ ክምትዛረቡ ገለ ኢሎምና ድ ኤርትራን ኮሚኒቲ ተርካ ንስኻ ጉዳይ ስኻባ ጥራሕ ተሰማማዕባ ትውዳእ ስለምንታይ ኤርትራ ክኸም ዘይ ስለዚ ናይ መንነት ሕቶ ናይ ውልቀ ሰብን ነቲ ጉጅለን ጥራሕ ትምልከት ነቲ ካልእ ወላ ሓንቲ ኣይትምልኮቶን እያ ኢልና ምስ ተራዳዳእና ነዚ ሕጂ ናብ ምንታይ ክመፅእ ደለየ ዘለኹ ኩለን ሕቶታት እዚ ሲስተም ቲንኪንግ ኣብዘ ኩሉ ግዜ ሕቶ ናይ ኤሪትራ ከም ሲስተም ቲንኪንግ ጌርና ክንሕዞ ክንከእል ኣለና ኩሉ ግዜ ኣይንነፅሎ ዝኾነ ትሕቶ እንተደኣ መፅያ ካብ ኤሪትራውነት ኣውፂኢና ንዓ ንበና ፍታሕ ኣይነትርየና ምስቲ ዝዓበየ ስእሊ ናይ ኤሪትራ የእቲና እንድሕር ክንሪኣ ፈቲልና ግን ንኩሉ ሰብ ትምልከት
ሕቶ ከምቲ ዓንቲ ዝበልኩም ሕቶ ጀበርቲ ክንብል ከንደና ሕቶ ናይ ኩሉ ኤርትራዊ እዩ ምስ በልከ ኩሉ ኤርትራዊ ንመንነቱ ዝምልከት ባዕሉ መግለፂ ይብሎ ብከምኡ ዓይነት ኢና ክፍታሕ ክንረክብ ክኢልና ሞ እዚ ሲስተም ስቲንኪን ዝበሃል ብጣዕሚ ሓጋዙ ኮይና ረኪብና ኢና ሓቢርና ንክንሰርሕ ሴኒት ረኪብና ንክንሰርሕ ፍታሕ ንኸነምፅእ ኩሎም ተነጠፍትን ዓበይትን ጉዳያት ዝበሃሉ ዝነበሩ ሕቶታት ንክንምልሽ ኣኽኢሉና ጉዕዞና ለውጢ ንምምፃእ ኣወንታዊ ለውጢ ንምምፃእ ኣወንታዊ ለውጢ ንምምፃእ ኩሉ ግዜ ከም ኤርትራውያን ክንሰርሕ ክንደሊ ከለና ንሕና ከም ተመክሮናስ ነካፍለኩም እንድና ዘለና ኣብዚ ትሪኦ ዋኑ እዚ ሰብኣይ እዚ ናብ ዘይጥምት ንሱ ከዓ እንደገና ኣከምኡ ዓይነት ሰብ ናብ ዘይጥምት ኤርትራውያን ኣ ከምዚ ንድሕር ኮይና ኣብ ምክሎ ዝበፅሑ ነገር የብሉስ ታሲኒት ትበሃል ክትመፅእ ኣይትኽእልን እዩ እዞም ክልቲኦም ስለምንታይ ተፈላለዮም ሓደ ስለምንታይ ናብ ዝበፅሑ ክትምታሉ ናብ ዝበፁ ክከይድ ደልዩ እዚ ሓደ ከ ስለምንታይ ናብ ዝበፁ ክከይድ ደልዩ ኣሎ እዚ ኣብ ሕሉፍ ፓስት ፕራዮሪቲስ ናይ ቀደም ዝነበሩ ቀዳምነታት ንሶም እዮም ዘገድሱ ንብለካ ጀብሃ እንተነይሩ ናይ ጀብሃ ሻዕብያ እንተነይሩ ናይ ሻዕብያ ናይ ቀደም ማዕታወቲ ናይ ሎም እንደተዛረብ ሎሚ ከም ኤርትራውያን ኮይና ስከ ንዛረብ ስለዚ ገሊዎ ስለዚ ኣብዚ ኢና ዘለና እዚ ከንታይ ይብላ ኣሎ ብናይ ሕሉፍ ዘገደፈኒ ናይ ሕጂ ዘለዎ ኩነታት ኣብ ግምት እዕሲኻ ንዓ ሓቢርና ቀዳምነታት ንስራሕ ናብ ዒሳማ ማዕን ምሳኻ ስለዚ ክልቲኦም ነንበኢና ንኮ ኣብ ቀዳምነታት ስለዚ ከምዚ ከይንኸውን ንሕና ብከምዚ ለቕቲ ክነምፅእ ኣይንኽእል ኢና ክንረዳዳ ጥራሕ ኢና ቀዳምነታት ኣየመትና ንወስድ ናይ ቀደም ዘውፃናዮም ቀዳምነታት ወላ ናይ ሕጂ ነውፅኦም ቀዳምነታት ኣብ ጠረጴዛ ኮፊልካ ተረዳዲእካ ጥራሕ ትወፅ ንዓይፋልካን ካ ናይ ቀደም ትብላ ዘለካ ከምዝን ከምዝን ከተብፅሓና ኣብ ቦታና ክተብፅሓና ኣይትኽእል ኢና ከምዚ ክትገብረና እዚ ክትዕንቅፈና ብናይ ሎሚ ቀዳምነት እንተኸይድና ጥራሕ ኢና ዝሓሸ ዝኸውን ኢልከ ከምዛ ናይ ሓውና ዶክተር ሳሌሕ እምቢ እንዳበለካ ኖኖ ክትዛረብ ኢኻ እንዳበልካ ጥራሕ ኢኻ ክትፍታሕ ተምፅእ ትኽእል ኣብሶሪ መደሰለ ዩ ዝሕ ኣብዚ ኩሉ ግዜ ለውጢ ክተምፅእ ዝደሊ ኣካል ኣወንታዊ ለውጢ ክምፅ እየ ዝብል ኣካል ኣብ ዘተን ኣብ ልዝብን ክኣምን ክኽእል ኣሎ ኩሉ ግዜ እመንዋ ዘያ ተረድዋ ዘያ ኩልና ፀገምና ኣነ ይፈልጠልካ ኣነ ዝበልኩካ ጥራሕካ ትገብር ልክዕ ስያሲና ንብላ ዘለና ኩሉ ግዜ ትዘክርዋ ንሕና ክንብርቱ ንክእል ኣለና ንሕና ትሪኦም ኣለኹም ለውጢ ከምፅኡ ደልዮም ተኣኪቦም ጥሕም ዘሎ ዝተፈላለየ ክዳን ኣለዎ እዚ በራሕ ሰብኣይ ኳን ዶክተር ሳርሒ ክመስል ስለዚ እዚኦም ኣብ ጠረጴዛ ጥራሕ እዩ ፍልልያት ክፀብብ ዝኽእል ፍልልያት ሃገርና ንብል እንተኮይና ናይ ሓድነት ክንፈጥር ሲኒት ክንፈጥር እንተይና እዚ ከምዚ ሎሚ ተራኪብናዮ ዘለና ኣይኮነን ሓድነት ዝፈጥረና እዚ ኣርቲፊሻል በተሓሳስባ ሓደ ኮይና ዲና ንሰነፃ እንድሕሪ በተሓሳስባ ሓደ ኮይና ክፈላለየና ዝኽእል ነገር ኣይክብሉ ስለዚ በተሓሳስባ ሓደ ንክትከውን ኣብ ክቢ ጠረጴዛ ኮይንካ ተኻታዕ እንካን ሃባን ፍለጥ ስለዚ ኣብ መወዳእታ ክትህብ ኣለካ ክትቅበልካ ኣለካ ስለዚ እዚኣ ክትፈልጥ ክትክእል ኣለካ ለውጢ ክተምፅእ እንተደኣ ኮይና ከምዚኣ ክንገብር ዘይንኽእል እንተደኣ ኮይና ለውጢ ክነምፅእ ኣይትኽእል ኢልና ኣብ ከምዚ ግን ሓደ ፀገም ኣሎ ሓደ ዓብ ፀገም ኣሎ እንታይ ፀገም ትሪእዎ ኣለኹም ኣብዚ ድሙ ላቶ ድሙ ምስቶም ተኣኪቦም ዘለዉ ሲ ድሙ ተኣኪቡ ኣሎ ንሶም ንኣወንታዊ ለውጢ እንዳተዛረቡ ከሉ እዚ ንግበር ዝሕሸና ገደበለ እንዳወን ከሉ እታ ድሙ ነቲ ተሓሳስብኦም ክትብትን እንታይ ትገብር ገለኢና ካልእ ኣርእስተ ከምፅ ኣብ መወዳእታ ነቲ ክረዳድእዎ ሓሲቦም ዝነበሩ እንታይ ኮኑ ሕጂ ሰሚርና ናይ ብሓቂ
ተሳኒና ክልከይ እንተኣ ኮይና ሓቢርና ኣብ ዝሰርሓሉ ሰዓት ነታ ድሙና ንጥንጠቕ ኣለና ድሙና ክሎም እንታይ ትብል ኣለና ናበና ከመይ ጌርካ ትፈጣ ብዙሕ ግዜ ምሽ ንብል ኢና ኣብ ትሰርሕናሉ ማለት እንጂ እሻስ ስልኳ ካብ እሻስ ንጥንጠቕ ዝብሉና ነይሮም ብምንታይ ናምኩ ንፈልጦም ምንም ክትፈልጦም ኣይትኮነን ቀርኒ የብሎም መንገብገብ የብሎም ብምንታይ ካ ክትፈልጦም ትኽእል ተሳኒ ካ ክትሰርሕ ክትደሪ ከለካ ኛው ክብሉት ብሉ ድሙ መፅያት ንች ድሙ መፅያት ሰብኣይ ንግቦ ኣለዎ እቶም ፀይቕት ንግቦም ኣለዎ ማለት እዩ ተሳኒና ሓቢርና ንኸይንኸይድ ክትፀይቕ ደልያ ትመፅአና ማለት እዩ ስለዚ ነዚኣ ከም ዘላ ዝረስሐ ስኒት ከረጋግፅ ኣይክእል ንድሙ ከመይ ጌርካ ኢኻ ትምክታ ኩሉካ ካድሙ ክትብትነካ ክትደሊ ከለካ ኩሉካ ዓዋቢልካ ይእኸል ኣይኣክል ትበሃል ዘላ ሕጂ ናብ ድሙና ክትፈብሮ ዝከለና ክንዕወት እንተደኣ ኮይና ነቲ ሰርዓት ክደፈሎ ንሕና ኮንድሕርቲ ዝተሳኒና ኣይክፀኒሕ እቲ ፀገምና መን ሕጂ ኣብ ውሽጥና ዘላ ድሙና ካብ ድሙና ንጠንቀቕ ንድሙና ካብ ዓፋ ክትሕዛ ዝኽእል መን ኩሉና እዩ ምስሊ ፈሊጥና ካ ኣለና ካብዚ ሰናይ ተበግሶ ክትኮልፈና ዘይከኣ ካከም ዝትገምት ዘለካ እና ኩሉና እውይ ክንብል እንትርኣ ክኢልና ደማሙ ዝበሃል ክነጥፈእ ቦታ ኣይክረክባን እዩ ቦታ ዘይረክባ ክዳ ኮይነ ኣይክፅቀዕና ስለዚ ኣብ ኣሰራርሓና ካብ ህግደፍስሉካ ኣይንፈርሕና ኣለ ይመፁ ክዕገርግር ዝደለየ ባኢና ንሕዞ ሓሳባትካ ሰሚዕና ኣለና ተሓልፍ ምክንያቱ ዝጓሓፍ ሓሳብ የለን ምሽና ኣብ ፀዓይቲ ሓሳብካ ተቐመጥ ኣብዚ ፅብሕ ንኮን ኣብ ህዝቢ ክነግሮም ኢና ሰንጋር ከምዚኣ ዝብል ኢቶ እዩ ዘሎ ክንብል ኢና ምስ በልካ እዩ ስንብድ ኣይነባእስ ሓሳብ ብሓሳብ ጌርና ዝሓልዎ ኔክስት ስላይድ ኣብ ለውጢ ክትምፅእ እንተደኣ ደሊካ እዚኣ ፅቡቕቲ ሞዴል እዛ ፅቡቕቲ ሞዴል እዚኣ ክንሓስባ ኩሉ ግዜ ኣብ ግምት ክነእትዋ ዘለና ኮይኑ ስማዓሊ ምክንያቱ ኣብ ኣሰራርሓና ነዛ ሞዴል እዚኣ ክንክተል ስለ ዝጀንበርና ኢና ተዓዊትና ኢልና ንሓስብ ስለዚ ንስኹም ከዓ ተሳኒቡ እቲ ስኒትና ከዓኒ ቀፃልነት ዘለዎ ውሕዝ ክኸውን ስለ ንደሊ ዘለና እዛ ሞዴል እዚኣ ትጠቅም እያ ወይ ካልእ እንተሪኢኩም ከዓ ንምሃር ካብኣ ዝሓሸ እንታይ እያ ግን ትብል ዘላ እዛ ሞዴል እዚኣ እዚኣ ኤኪፕ ኦፍ ኣይስ እያ ብበረት ዝተሰርሐት ኣርባዕተ ቅርፂ ዘለዋ እያ ሕጂ እዛ ብበረት ዝተሰርሐት ኣርባዕተ ቅርፂ ዘለዋ ናብ ከምዚኣ ክልውጣ እንተደኣ ደል ነዚኣ እንታይ እያ ክገብራ ዘለኒ ከምካ ኣለኒ መጀመርያ ኣን ፍሪዝ ክገብር ኣለኒ ኣብ ፍሪዝ ገይረ ኣብ ማይ ትልወጥ ኣብ ማይ ምስ ተለወጠት ነዚ ማይ እንታይ ይገብር ኣብ ከምዚ ዘለዎ ቅርፂ የእቴ እንደገና የዝሕላ ሽዑ ከምዚ ዓይነት ቅርፂ ረክብ ምሽ ውን ንሕና ከዓኒ እንታይ ና ተጠቐምና እዚ ነይሩ እቲ ቅርፅነ እዚ ሕጂ ዘሎ ስርዓት ወይ ዝሕጂ ዘሎ ኣካይዳና እዚ እዩ ኣካይዳና ግን ለውጢ እንተደኣ ደሊና ኣካይዳና ክንልውጥ ክንከእል ኣለና ኢና በቲ ቀደም ዝፀንሐ ተሓሳስበን ክንከይድ ኣይንኽእል ኢና ስለዚ ቅድም እቶም ኣባላት ናይ ጉጅለ ኣተሓሳስባና ንሕና ንለውጥ ኢ ምክንያቱ ኩሉ ዓንቲ ብኸመይ ኢና ንኸይድ ነርና ምሰካ በቲ ኣጀንዳ ዘውፃልና ህግደፍ ኣብ ኣቲና ኢና ንዛ በ ኩሉ ከይተፈለጠና ኩሉ ግዜ ኣብ መወዳእታ ወይ ድማ ደቂ ሰባት እንዲና ሕሉፍ ተመክሮታት ኣለና ባክግራውንድስ ኣለና ሓደ ጀብሃ ፀንሕቲ ሓደ ሻዕብያ ፀንሕ ሕጂ ካብ ናይ ሻዕብያ ሒዝካ ወረቐት ተመፂኻ ወይ ናይ ጀብሃ ሒዝካ ተመፂኻ ወይ ናይ ካልእ ፓርትታት ተፀኒሕካ ከ ናይዛ ፓርቲ እዚኣ ናይዚኣ ኣሎ ነዚ ወረቐት ንርኣዮ በዚ ንጀምር እንድሕር ተባሂልካ ኣብ መወዳእታ ኣብ ኢሞሽን ካተኣቱ
ከምዚ ንማሊካ ትቃል ዘለካ ኮይኑ ዝስምዓካ ነታ ቅድም ዝነበርካ ያሲ ክወጥቕ ኣደልያና ክሳዕር ኣደልያና ሕጂ ንሕና እንታይ ና ተጠቂምና ካብ ኩሉ ምውፃእ ብሓድሽ ወረቐት ንጀምር ክሊን ፔፐር ኢና ጀምር መጀመር ክንጀምር ክንደና ከለና ከም ሓድሽ ንነብስና መጀመርታ ነብስና ነፅሪ ኣተሓሳስባና ነፅሪ ኢልና ኢና ስለዚ ኣተሓሳስባካ ቅድም ከየፅራካ ለውጡ ከተምፃ ይትክደን ይኽእል በቲ እቲ ስርዓት ዝመሃረና ንነዊሕ ግዜ ወይ ብጉይ ዝኾነ ባህልታት ማዕቢሉ ዝፀንሐ ንዕኡ ቅድም ክነጥፍኦ ክንክእል ኣለና ስለዚ እዚኣ ንዑ እያ ክምህረና ዘለና ስለዚ እንታይ ኢና ክንልውጥ ዘለና ቅድሚ ለውጢ ምምፃናስ እንታይ ኢና ክንልውጥ ዘለና ዝብል ነጥቢ ኣፀቢቕና ክንሓስበሉ ኣለና ንሕና ኣተሓሳስባና ክንልውጥ ክንክእል ኣለ ኣተሓሳስባ ክንተለውጥካ ሽዕ ማርቲ ትደልዮ ኣተሓሳስባ ክትሕድ ትኽእል ኢኻ ስለዚ እዚኣ ብጣዕሚ ሓገዛትና ሞ ኣብ ኩሉ ትገብርዎ ንለውጢ ኢልና ክንሓስብ ክንደሊ ከለና ኣብቲ ቀደም ዝፀንሐ ኣካይዳ ኣብኡ ጋማና ይንበል ዓንቶ ወይ ኣብቲኣ ምስ ኣሕዋተይ ምስ ውፆተይ ንዘራረብ ነርና ሎሚ ዝግዜ በቃ ኩሉ ጠከብ እዩ ዘሎ ሆሆይ ዝብል ዘሎ ሕጂ ከዓ ንኣሽቱ መንእሰያት ኣብስያትን ሓዊሓዊ ዝጨኑ መንእሰያት መሪፅና ኣለና ስለዚ ተስፋ ኣለና ኢሎም ሽዕሱ ኢልና ክንዓይነት ክንደሊ ከለና ንሶም ውሕዳት እዩ እንታ ኣማማይ ናይ ሓዊሓዊ ዝሸትዮም ካብቲ ዝነበረ ኣፀቢቑ ለውጢ ከምፅኹም ዝኽእሉ ኣይጠራጠርን እዩ ለውጢ ክመፅ ተኸይኑ ግን ንሶም ክሰርሑ ዘይኮነሲ ነዚ ዘሎ ሰብ ኣብ ቦርሱ ኮይኑ ከመይ ገይሩ ክሰርሕ ከም ዘለዎ ክገብሩ እንተኽኢሎም ጥ ስለዚ እዚኣ ተሓሳስባ ለውጢ እንተ ደኣ ሰላማዊ ሰልፊ ጥራሕ ንገብር ነርና ክሊቲካል ንበኣል ሰላማዊ ሰልፊ ንምግባል እንታይ ረብሓ ረኪብና እስከ ንርኣየ ንመን ኢና ለውጥና እንታይ ኢና ጌርና እንታይ ኢና ከመይ ጌርና ካብኡ ዝሓሸ ካልእ ኣገባብ ኣድማዕ ዝኾኑና ክንገብር ንበል ንሰብ ንዓንዳብልካ ኩሉ ግዜ ኣብ ኣኼባ ክንፅውዖ ከተሸምሎ ስለ ትኽእል ከመይ ጌርካ ኣብ ቦትኡ ከሎ እቲ መልእኽቲ ከም ዝበፅሖ ትገብር ከመይ ጌርካ ኩሉ ሰብ ኣብቲ ቃልሲ መዓልታዊ ከም ዝቃለስ ትገብር ህብደፊትኩም ማለ ሕጂ ዓቕሚ ሰብ ስለ ዘለዎ ውሕዳት ይኩሉ ብዙሓት ብዘየገድስ ኣብዚ ዩቲብ ሪኢኹም ኣለኹም ወላ ናይ ደንብ ተቃውሞ ዝኾነት ነገር ንሕና ዝገበርናዮ ንኣብነት ወላ ንሕን ወፅዐ እንታይ ጎሙ ብዝተፈላለየ ሽግሩ ኣብ ኣዲኻ ዝነበርካ ኢኻ ለለመለ ፀርፍዮም ዝመልዎ ሕጂ እቲ ዝሰምዓ ዘሎ ሰብ ነቲ ፅሑፍ ካ ከነብብ ፍትንዎ እንታይ ቆሙ እዞም ዓይና ከምኡ ንገብር ኣብ ገዛና ጌርና ክንገብራ ንክእል ሬድዮ ኤበና ናይ ሰማዕቲ ርእቶታት ዝብላ ክንደይ ከባና ብሱሩዕ ኣብ ኣቴና ርእቶታትና ዘይንገልፅ ምሽ ኣተሓሳስባ ክንወፅና ንደሰር ኣብ ቮይስ ኦፍ ኣሜሪካ ኣብ ገለ መደብ ጌርኩ ነዚ ኩሉ ሰብ ተሰሪዑ ኣብኡ ዋጭዋጭ ከም ዝብል ክንገብር እንተኽኢልና ዓብ ነገር ሰብ ኣስታ እንታይ ክብል ደለየ እዚኣ ንተዓ እዚኣ ንክዓ እዚኣ ንተዓ ክንኩን ኣይኩንኩን ክብል ደለየ ዘሎ ካብዚ ቀደም ንመግሮ ዝነበረ ኣሰራርሓ ወፂና ካልእ ዝያዳ ኣድማዕ ዝኾነ እንታይ ክንገብር ኣለና ኢልና ሓሲብና ክንሰርሕ ክንከእል ኣለና ታ መልእኽቲ ናት ነክስት ስላይድ እቶም ዓንተይ ዝበልኩዎም እቶም ነምክኾም እንታይ እዮም ኩሉ ግዜ ቃልስና ከነፍርስ ኣይንኸይድልና ክንጥንቀቕ ክንክእል ኣለና ካብ ሎሚ ጀሚርና ንሕና ነቲ ስርዓት ክንኣሊና ክንብል ክንደርኸልና ከነፍርስ ኣይኮና ናርአ ዝበልና ዘ ንዝተሃኒፁ ንዝፀንሐ ሞ ኣይነፍርስን ኢና እንታይ ና ክንገብር ንኸይ ዘለ ክንሃነፅ ኢና ንኸይ ዘለና ክንሃነፅ ግን ክትሃነፅ እንተ ኮይንካ ግን ነቲ ዝፀንሐ ጉጉይ ኣተሓሳስባታት ግን እንታይ ትገብሩ ኣለካ ከተፍርሶ ኣለካ ስለዚ ከነፍርስ ኢና ንአና ኢና ነፍርስ ነቲ ጉጉይ ኣተሓሳስባታት ጉጉይ ኣተሓሳስባታት ኣብቲ ዓዲ ሳዕሪሩ እዩ ዘሎ ነቲ ጉጉይ ኣተሓሳስባታት ከነፍርሶ ኢና ህዝብን መንግስትን ዝሰርሖ ትካላት ግን ኣይነፍርሶ እዩ እኳ ድኣ ከንሐይረና ብኸምኡ ሓሲብና ንስራ ከምቲ ዓንተ ወይ ንብላ ዝነበርና ኣብ ሕነ ምፍድዳይ ከምኡም ኣይኮና ንሕና ከምኡም ሰብ ክንቀትል ኣይኮና ንደለዩ
ድሕሪ ሕጂ ግን ከምኡ ከምዘይህሉ ግን መእረምታ ዘለዎ ስጉምቲ ክንወስድ ኢና ንቀዘ ስለዚ ኩሉ ነገር ናትናሲ ምዕቡል ክኮይኑ ክርከብ ክኸል ኩሉ ግዜ ኣተሓሳስባ ምዕቡል ኮይኑ ከምኡ እንተኮይኑ ጥራሕ ኢና እቲ ኣወንታዊ ለውጢ ንብሎ ዘለና ኣብ ኤርትራ ክነረጋግፅ ንኽእል ርኢኹሞ ምሻብ ኢትዮጵያ ለውጡ ኮመፅ እዩ እቲ ለውጢ ግን ካብቲ ዝነበረ ዝሓሸድ እዩ ዝኸፍ ዝኸፍ ስለምንታይ ንኣወንታዊ ለውጢ ተዳልዮም እቲ ህዝቢ ኣይተንቀሳቀሰ ለውጢ ጥራሕ ይብል ነይሩ ዓይኑ ዓሚድ እዩ ንወያነ ካብ ኣዲስ ኣበባ ናብ መቐለ የትዎ ኣብ መወዳእታ ግን ተጨው እዩ ኩላሕ ፍሽሻ ንሕና ኤርትራ ካልኣይ ግዜ ኹ ዕድል ኣይንፈጥርን እዩ ካብ ሎሚ ሓሲብና ተዳዳዲእና እንታይ ከም ንገብር ፈሊጥና ጥራሕ ኢና ነቲ ለውጢ ክንክበሎ ዘለና ኣይመስለኩም ስለዚ እቶም ክፈርሱ ዘለዎም ንብሎም ኣተሓሳስባታት ክብርታት ዝብዎም ኣለዉ ዘይናትና ክብርታት ዘይ ኤርትራውያን ክብርታት ክብርታት እናብሉ ዝግለፁ ንዕኦም ክነፈሶም ኢና ዓበይቲ ክብርታት ኣለዉና ናይ ኣቦታትና ትፈልጦም እዩ ድማ ኣቦታትና ኮ ዓብ ክብሪ ዝነበሮም እዮ ናብኡ ኢና ንምለስ ቅድሚ ህዝብና ኮ ቅድሚ ኤሮጳ ቅድሚ ኤሮጳ ኤሮጳውያን ሕጂ ንድሕሪ ሓቲትኩሞም ሲ እንታይ ክብርታትኩም እንተልኩሞም ነቲ ክርስትና ኣብ ክርስትና ዘሎ ብልጫታት ንዕኡ እዙ ክብረታትና እዩ ንሕና ቆቕሚኦም ኢና ክርስትና ተቐቢልና ስለምንታይ ናይ ኤሮጳ ክብረታት ንዓና ክብረታት ይኽ ኣቦታትና ቅድሚኦም ነቲ ክብረታት ተተቐቢሎም እዮም ስዝናትና እዩ ቅድሚ መብዛሕትኦም ናይ ሃገራት ዓረብ እስልምና ዝተቐበሉ ኣቦታትና እዩ እስልምና ናትና እዩ ቅድሚ ካልኦት ሃገራት ዓረብ ክብርታት ኣብ እስልምና ዘሎ ናትና እዩ እዚኦም እዮም ክብርታትና ክብርታት ናይ ኣቦታትና እንታይ እዩ ተፃዋቢርካ ምንባር ካብ ስዑዲ ተሰዲዶም ዝመፁ ብሰንቲ እምነቶም ፍትሒ ዝፈልጥ መንግስትን ሕብረተሰብን ኣሎ ኣብኡ ከይድኩም ተሰደዱ ምስ በሎም ኣቦታትና ሓንቆፋ ኢሎም እዮም ተቐቢሎም እዮም ኣስላማይን ክርስትያናይን ተባኢሱ ዝበሃል ሰሚዕና ይፈልጦ ስለዚ ክብረታት ኣለና ነቲ ክብረታትና ክንመርሶ ስለዚ ምጥርጣራት ኩሉ ግዜ እቲ ዝዓበየ ፀገም እንታይ እዩ ዘይምትእምማን ምጥርጣራት ሰሚዕኩም እንትኾኑ ብዙሕ ግዜ ተደጋጊማ ኣለምሽ ኣብ ሕቶታት ንዓይ ክሓትም ከሎ ሰንጋል እዚ ከምዝትገብሮ ዘለካ ለንቀነ መራሒ ሃገር ክትኾን ደሊካ ካብ ሸውዓተ ግዜ ተዛሪበ ኣነ መራሒ ሃገር ክኾን ደልየ ኩልኩል መደብ የብሉ ይብሎ መንበፂኦም ዓሰርተ ግዜ ካብ መራሒ ሃገር ክትኾን እዚ ጥርጣረታት እዚ ካልእ ይገልፃ ነዚ ጥርጣረታት እዚ ኢና ክንፍርሶ ዘለና ምክንያቱ እዚ ቃለስ ዝረኣይ ወሰድ ሞራሉ ክሰብርዎ ዘልም ካሃርምዎ ክኽሉ ንሕና እንታይ ኢና ንብል ሕጂ ኩሉ ኤርትራ ወሰኑ እዩ ፕረሲደንት ክኸውን ክዋዳደር ግን ብሕጊ ተሓቂ ኸ ምስ ይኮነን ዘውፃእ ንሕና ሃገርና ንሕና ኢና እታ ውሕስቲ ዝኾነት ቅዋም ትምእምኣና ንዓና ንሕና ኢና ነዳርዋ ሽዕባኣ ጌርና ክንገብር ኢና ዶክተር ሳልሕ ፕረሲደንት ይኹን ሰንጋር ፕረሲደንት ይኹን ለውጢ ዘይብሉ ዓዲ ማዕርነት ፍትሒ ሰላም ዘለዎ ሃገር ብስርዓት ጥራሕ ክትፍጠር ትኽእል ናብ ሰብን ናብ ውድብን ክንኣምን የብልና ንዲሕትኣልና እዚ እዩ ተሓሳስባታት ስለዚ ንሰብን ንውድብን እዚ ጥርጣረታት ዝመፅእ ዘሎ እንታይ እዩ ንሰብን ንውድብን ኣሚንና ቅድሚ ሎም ተጠሊምና ብድሕሪ ሕጂ ኸ ንሰብን ንውድብን ክንኣምን ኣለና ኣይንኣምንን ንግዝኣተ ሕጊ ኢና ንኣምን እቲ ሕጊ ከመን ዘዳለዎ ንሕና ኩሉና ማእሚና ዝተቐበልና ያ ሕጊ ውሕስቲ ዝኾነ ውሕስቲ ኮይና ናብ ዲሞክራሲ ከተሰጋግረና ትኽእል ሕጊ ሓቢርና ንስራሕ እያ ከምኡ ክንገብር ትርኣ ፈቲና ኣብ መወዳእታ ጥርጣሪታት ዝበሃል ኩሉ ክነወግዶ እዩ እዚኦም ስልጣን ደልዮም እዮም እዚኦም ስልጣን ደልዮም እዮም እዚኦም ከምዚ ደልዮም እዮም ገለ ዝበሃል ኩሉ ክነወግዶ እዩ ምክንያቱ ኣብ መወዳእታ ካልኦት ምስ መፀ በቲ ኩሉና ዝተሰማምዓና ላ ጥራሕ ተገዚኣ ክትከይድ ክትከል ኣለ
Next slide. ካብቲ መፅናዕቲ ዝገበርናዮ በቲ እንታይ ደኩም ነር ሓንቲ ወይ በቲ ምዕቡል ዝኾነ መለክዕታት ናይ ዓለም ኢንተርናሽናል ስታንዳርድ ዘለዎ ንኤርትራ ኣብ ፖለቲካዊ ኩነታት ኣብ ቁጠባዊ ኩነታት ኣብ ማሕበራዊ ኩነታት እንታይ ትመስል ኢልና ኣፅኒዕናዮ በቲ መለክዕታት ናይ ዓለም ኣብ መወዳእታ እቲ መለክዕታት ናይ ዓለም በቲ ቋንቋ ንሳቶም ዝዛረብዎ ኤርትራ ኣብ ፌልድ ሰይ ዝፈሸለት ሃገር ኢና ንርከባ ዝፈሸለት ሃገር ክትርከብ እንተደኣ ኮይንካ ዓብዪ ጉድኡ ኣለካ ማለት እዩ ንሕና ኩሉና ኤርትራውያን እቲ ለውጢ ምደልዩ ኣለና እቲ ለውጢ ዝተፀበናዮ ግን ዘይተፀበናዮ ዓብዪ ጉድኡ ኣለና ነቲ ዓብዪ ጉድኡታት እንታይ እቶም ዓበይቲ ፀገማት እቶም ዓበይቲ መሓንቆታት እቶም ዓበይቲ ቅልውለዋት እንታይ እዮም ካብ ሎሚ ጀሚርና ንዕኦም ንዕኦም ዝኸውን ፍታሕ ነዞም ምሁራትና ሃየ ክሰርሑ ኣለኩም ኢና ንሃቦ ስለዚ ኩሉ ሰብ ናይ ስራሕ ምቅሊት ይግበር ገሊኡ ንናይ ሎሚ ሰርሕ ገሊኡ ከዓ ንናይ ፅባሕ ክሰርሕ ክኽእል ኣሎ ከምኡ እንተጌርና ጥራሕ ኢና እቲ ኣውንታዊ ለውጢ ዝበሃል ክመፅእ ዝኽእል ስለዚ ነዚ ዓላሊናዮ ኣለና ነዚ እንተዓላሊኻዮ ኣብ መወዳእታ እዚ ኣብ ፌልድ ክትኸውን ተባይና ክፈሽል እዩ ስርዓት ማለት እዩ ምስ ፈሸለ ማርኮም ኤክስ እንታይ ይብሉ እታ ፅባሕ ትደልያ ኤርትራ ፅቡቕቲ ክትኸውን ድያ ትምኒትካ ይኮነን ፅቡቕቲ ዝገብሮ ኣይም ሽር ክንደይ ካባካልኩም እታ ፅባሕ ትመፅእ ኤርትራሲ ፅቡቕቲ ክትኸውን ትምነዩ እንተዝብለኩም ኩሉኹም ንሱ ይኮነን ግን ፅቡቕቲ ዝገብሮ ማርኮም ኤክስ እንታይ ዝብሉ The future belongs to those who prepare for it today. እቶም ሎሚ ነታ ፅባሕ ፅቡቕቲ ክትኸውን ዝተዳሎ ንሶም ጥራሕ እዮም እታ ፅቡቕቲ ኤርትራ ክረክብዋ ዝ ስለዚ ንሎሚ ጥራሕ ንሕሰብ ዝብሉና ሰባት ከጋጊዩና ዝገብ ናይ ስራሕ ምቅሊት ጌርና ኣለውና ዝሸንገሉ ከምዚ ከማይክሉ ካልእ ክገብሩ ዘይክእሉ ከድምዑ ዘይክእሉ ኣብ ጠረጴዛ ኮፍ ኢሎም ክሰርሑ ዝኽእሉ ስርሑ ይበሉና ሰርሕና እቲ ክጎይ ዝኽእል ከዓ ጎይ በሩ ክጎይ እዩ ስለዚ ካብቲ ቀንዲ መስመርና ከውፅኡና ዝፍትኑ ሰባት ኣለዉ ሞ ኣስተጉሉሎም ምክንያቱ እታ ፅባሕ ፅቡቕቲ ንደልያ ኤርትራ ሎሚ ተዳሊና ላ እንተኣ ዘይፀኒሕና ኣብ ኢድና ክንጭብጦ ንኽእል ነገር ካይሓዝና እንተኣ ኣቲና ነቲ ለውጢ እታ ፅቡቕቲ ኤርትራ ከተጋጥመና ይኽእል ስለዚ እቲ ንሕና ዝሰርሕናዮ እዚ ኔክስት ላይ ትመፀኒላ ተሃዲ እቲ ካልእ እንታይ እዩ እቲ ካልእ እንታይ እዩ ኩሉ ግዜ እቲ ውሳነታት ክንውስን ክንደሊ ከለና ኣብ ግምት ከነእትዎም ዘለና ነጥብታት ኣሎ ኩሉ ግዜ ንሕና ንጥቀመለን ሓጊዘናናዮ ሞ ንዓኹም ራሽናል ጃጅመንት ከምዚ ብዙሕ ግዜ ሻዕብያ ንጥቅሞ ንትኩም ሃገር ተወሪራ ሃገር ከምዚ ኮይና ሃገር ክንብል ኢና ሃገራዊ ሃገር እዩ ምዝ እምበር ብዛዕባ ህዝቢ ኩሉ ሰሚዕሞ ክፈቱ ስለዚ ሃገር መን ክቅድም ዘለዎ ሃገር ድያ ንህዝቢ ዋላ ህዝቢ ንሃገር ህዝቢ ዘይብላ ሃገር ትርጉም የብና ህዝቢ ንቐድም ህዝቢ ንበልሕና ስለዚ ቋንቋና ይለወት ካብቶም ናይ ሻዕብያ ንሶም ሃገር ይበሉ ንሕና ህዝቢ እታ ሃገር ነቲ ህዝቢ እያ ከተገልግሎ ንደሊ ዘለና እታ ካልኣይ ኣብ ኩሉ ኣካይዳና ኮንሲስተንሲ ቀፃልነቱ ቸክ ንግበር ንሕና ክንዕወት ዝኽእልና ቀፃልነቱ እንዳሓለና ስለ ንኸይድ ዝነበርና እዩ ካብዚ ጀሚርና ናብዚና ንኸይድ ኢልና ንስእል ስለ ዝነበርና እዩ ስለዚ ኮንሲስተንሲ ኣብ ህግደፍ ኮንሲስተንሲ ትሪኦ የብሎም ሎሚ ብዚጋ ክዛረብ ፀንሕ ድሓ ብዛዕባ ገለ ዛረብ ድሓ ገለ መለብ መትሓዚ የብሉ ሃደውሉ ስለዚ ንሕና ግን ኩሉ ግዜ ኮንሲስተንት ክንኮን ክከላና ስለዚ ኮንሲስተንት ንክትኮን ከዓኒ መትከላት ክህልዎካ ኣለዎ ስለዚ በዞም መትከላት እንዳተመርሕካ ጥራሕ ትኸይድ ንሕና 35 ኣርቲክልስ መትከላት ናይ ቃልሲ ክኾኑለዎም ኢና ዝቐመጥናዮም ስለ ዝነበርና ዝኾነ ሕንቶ ክትመፅእ ክትደለኸለ ብመንፅር እዞም 35 ከመይ ትጥመት እንዳበልናዮ ይፈርንገባ ምክንያቱ
መትከል አለካ መትከል መትከል እንት አዘይብል ካግም አሞዳታ ኢንኮንሲስተንት ታይዘታት ማለት መትከል ደሎወግን ንሁሉ ነገር በመጽር መሰል የዝጠምታ ዘለኩ በመጽር ፍትህ የዝጠምታ ዘለኩ እንደበለ ስለዝጠምት እቱ ኮንሲስተንስ አው ይሃታው አሁን ሪአክቲቭ ኤንድ ፕሮአክቲቭ ደብተአውሞ ተቀንድ መለለዩ ታሪክ ፈጠር ሰሚና ያንፈደተው ደድ ተደድ ህለ ታሪክ ትራሒ ይዘይ ላምባዱ ሰሞይቶም ኡይ አብሊቢ አሁን ተኸይኖም ኡይ እትሰው አይተ ዛሬ ነው አበድ ዝነበረ ድሕሪ ታሪክ ትራሒ ማእስና ታሪክ ንፈጥር ማእስና ታሪክ ፈጥርና ዘለ ንዕሙ ክነዛሩ ንሶም ኣነ ክዛሩ ንሕና በቲ ንሶም ዝኸበሎ ዘይኮነ ክንዛረብ ሲ በቲ ንሕና ዝፈጠርናዮ ታሪክ ዛንታ ዜና ንሶም ክነዛረቦ ክንተላ ሽዑ ጥራሒና ሰሪሕና